ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ከም ወትሩ ሎሚ እውን ንኩሉ ሚድያ ፈቲሽና ልዑል ኣገዳስነት ዘለዎ መሃሪ ክንፈልጦ፣ ከነስተውዕለሉ፣ ክንነቅሓሉ ዘለና ዝበልናዮ ትሕዝቶታት ናባኹም ሒዝና ንቐርብ ኣለና። ከም ወትሩ ላይክ፣ ሼር፣ ሰፖርት ብምግባር ምሳና ክትቅጽሉ ክሳብ መወዳእታ ድማ ክትከታተሉና ብኽብሪ ንዕድመኩም ማለት እዩ። ናይ ሎሚ ኣርእስቲ ሰፊሕ ኣርእስቲ፣ ዕምቆት ዘለዎ ኣርእስቲ፣ ማንም ኤርትራዊ ክፈልጦ ዘለዎ ልዑል ኣገዳስነት ዘለዎ ትሕዝቶ ይክልወኒ። ናይ ብሓቂ ዘገረመኒ ንዓይ እዩ፣ ንዓኻትኩም እውን ከም ዘገርመኩም ቅንጣብ ጥርጥር የብለይን። ጥራይ ብጽሞና ገለገሊኡ ተመላሊስኩም ክትከታተልዎ ከም ዘለኩም እውን ክንርኢ ክንፍትን ኢና። So this is going to be very, very important. ላይክ ምግባር፣ ሰፖርት ምግባር ግን ልዑል ኣገዳስነት ኣለዎ። ነቲ ኩሉ ንሕና ንሰርሖ ዘለና ደገፍ እዩ ዝኾነና። So let's start here. How does it work? Who is behind that? There's a name, Gene Sharp. He's the one that actually created a playbook for color revolution. It was called the Non-Violent Revolution Playbook. This person was on the ground in 1989 in Beijing during the Tiananmen event. And he actually explained ከለር ሬቮሉሽን ዝበሃል ሰሚዕኩም ኣለኹም ወይ እውን ከለር ሬቮሉሽን ዘይሰማዕኩም ከ እንታይ ሰሚዕኩም ኣለኹም? ብሉ ሬቮሉሽን ዝበሃል፣ እዚ ናይ ብርጌድ ንሓመዱ ብሉ ሬቮሉሽን ዝብልዎ ዘረባ ሰሚዕኩም ኣለኹም። እቲ ዕላማ ካበይ ዝብገስ እዩ እንድሕሪ ኢልና፣ መጀመርያ ነዚኣ ክነግረኩም እየ። ክልቲኤን ክተሓዘን ስለ ዝኾንኩ እየ። ከለር ሬቮሉሽን ገለመለ ዝበሃል ዘሎ ኣብ ዘበነ ጆ ባይደን ብሰፊሑ ዝተሰርሓሉ ክኸውን ከሎ፣ ኣብዚኣ ሓንቲ ኣገዳሲት ፖስት ወፂኣ ነይራ። ሓደ ካብ ናይ ጂኦፖለቲክስ ክኢላ ዝኾነ ብዙሕ ሰብ ዝከታተሎ ሰብ እዩ። እንታይ ኢሉ ውፂኡ ነይሩ? መንግስቲ ኣሜሪካ ፖሊሲ ክቕይር ዝደለየ ይመስል ኣሎ ኢሉ። እሱ ድማ ነዚ ከብለና ዝኸኣለ ዝተፈላለየ ነጥብታት ኣለዉ። ሓደ፣ the US is dismantling its foreign interference apparatus። ኣብ ደገ ናይ ካልኦት ሃገራት፣ ናይ ካልኦት መንግስታት፣ ናይ ካልኦት ሓይልታት ንምብትታን ዝጥቀመሉ ዝነበረ ስትራተጂ ክቕይር ዝደለየ ይመስል መንግስቲ ኣሜሪካ። ምልክት ናቱ ድማ ነዚ USAID ዝበሃል ዘሎ ስለ ዝሃለዮ ሓደ ካብቲ ምልክት ኣሜሪካ ፖሊሲ ክትቅይር ከም ትኽእል። ምኽንያቱ እቲ ገንዘብ ነቲ ረበሻ ናይ ካልኦት ሃገራትን ስርዓታት ንምቕያራትን ገለን ዝጥቀምሉ ዝነበሩ እቲ ምንጪ ናይቲ ቁጠባ እንድሕር ኣልዮ እሞ እቲ ካልእ ክቕጽል ከም ዘይክእል እዩ። ቁጽሪ 2፣ Marco Rubio stating that we are now in a multipolar world with multi-great powers in different parts of the planet። ኣብዚ ምፅኤልኩም ነይረ፣ ሚኒስትሪ ጉዳያት ወፃኢ ናይ ኣሜሪካ ኣብዚ እዋን እዚ እቲ ድሕሪ ካልኣይ ኩናት ዓለም ዝነበረ ዩኒፖላር ወይ ከዓ እንኮ ቀፅራዊ ኣካይዳ ዝነበረ የለን። ድሕሪ ካልኣይ ኩናት ዓለም ብዓብዩ እኳ እንተነበሩ ማልቲፖላር ወርልድ እዩ ነይሩ፣ ሕብረት ሶቪየት ስለ ዝነበረ። ካብ 1990 ድማ ዩኒፖላር፣ ንሕና ናይ ዓለም ገበርትን ሓደግትን ኢና። ብዛዕባ እዚ ሰፊሕ ዝኾነ ኢንተርቪዋት ናይ ፕሬዚደንት ኢሳያስ ኣብዚ ሰሚዕና ነርና ኢና። ሚኒስትሪ ጉዳያት ወፃኢ ናይ ዶናልድ ትራምፕ ገለ ካብቶም ከዓ ቁሩብ በላሕቲ ሰባት ምዃኖም ዝንገር ማርኮ ሩቢዮ፣ እዚ ኩነታት እዚ ኣብዚ እዋን እዚ ንሕና በይንና ኣይኮናን ሓያላት፣ ሓያላት ራሻ ሓያል እዩ፣ ቻይና ሓያል እዩ፣ ካልኦት ሓያላት ድማ ኣለዉ። ስለዚ ንሕና ንገብሮ ፖሊሲ ንዓና ንኣሜሪካ ንረብሓና ዘገድስ እምበር ፖሊስ ናይ ዓለም ኮይንና ንኩሉ ዓለም ዘመሓድር ፖሊሲ ክህልወና ኣይኮነን ኢሉ ነይሩ። ስለዚ እዚ ብጭብጢ ዝተሰነየ ኣካይዳ ንርኢ ኣለና። So ክልተ ነጥብታት ዓበይቲ ስጉምትታት ነቲ ዝደልይዎ ዘለዉ ክገብሩ ከለዉ፣ ቁፅሪ 3፣ the tariffs on supposed allies like Mexico, Canada or the EU. This is the US effectively saying our attempt at ruling the world is over. To each his own. We are now just another great power, not the indispensable union. So እንታይ ዝብል ዘሎ? ዋላ እቲ ታሪፍ ዝገብርዎ ዘለዉ ንሜክሲኮ 25 ፐርሰንት፣ ንካናዳ 25 ፐርሰንት፣ ንኤውሮጳ ድማ ክገብሩ ምዃኖም፣ ቻይና ኣንጻሮም ስለ ዝኾነ ርዱእ ጌርካ ውሰዶ። እዚ ፖሊሲ እዚ ነቶም መሓዙታን ጎረባብታን ፈተውታን ትብሎም ዝነበረት ብታሪፍ ክትሃርም ምጅማራ ኦልሬዲ ምልክት እዩ። ኣብዚ እዋን እዚ ሓደ ብሽጣሩ ንሕና ተሰኪምናዮ ንኸይድ ሰብ የለን። ንሕና ሓደ ካብቶም ሓያላት ኢና። ንሓይልና ዘገድስ ድማ ኩሉ ክንገብር ኢና። ፖሊሲ ናይ ዶናልድ ትራምፕ ድማ ዋላ እኳ ጫውጫው ዝመፅኦ ፅላለ ዘለዎ ገለመለ ገለ እንተመሰለ፣ መብዛሕትኡ ግዜ እቲ ስትራተጂ ናቱ መሰረት ዘለዎ እዩ። ድማ ከመይ ጌርካ ንኣሜሪካ ቀዳመይቲ ኮይና ንክትቅፅል ክትገብራ ትኽእል። It looks dumb, as the Wall Street Journal just wrote. If you are still mentally in the old paradigm, but it's always a mistake to think that what the US or any country does is dumb. ስለዚ መብዛሕትኡ ግዜ ዶናልድ ትራምፕ ዝገብሮ ዘሎ ናይ ዕሽነት ገለ ስለ ዘይርድኦ፣ ታሪፍ ስለ ዘይርድኦ ገለ እናበለ ይዛረብ። No, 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 no. There is a strategy. ኣሜሪካ ንኣሜሪካ ዘገድስ እያ ትገብር ዘላ። ካናዳ ባዕላ ትፈልጥ፣ ኤውሮጳ ባዕሉ ይፈልጥ። ኣሜሪካ ከመይ ገይሩ ሓያል ይኸውን? ሓያል ንክኸውን ድማ ንኤውሮጳን ካናዳን ግዜኦም ስለ ዘብቅዐ ምናልባት ንኣሜሪካ ነቲ ሓይሊ ናታ ስለ ዘየበርክቱ ወይ እውን ካብቲ ፅልዋ ናይ ኣሜሪካ ክወፁ ስለ ዘይክእሉ እዚኦም ተታሒዞም እዮም ብመስማር ኣብቲ ካልእ ዓለም ንኣሜሪካ ንዝመፅእ ዘሎ ዝለዓለ ፅልዋ ክገብረላ ዝኽእል ብዝሒ ሰብ ዝቕመጠሉ ዘሎ ኣብኡ ከመይ ጌርካ ምስ ቻይና ተወዳዲርካ ክትዕወት ትኽእል እዩ ትሕቶ ዘሎ። ስለዚ hegemony was going to end sooner or later, and now the US is basically choosing to end it on its own terms. እቲ ሄጀመኒ ናይ ኣሜሪካ ገባቲ ኣካይዳ ኣብ ሓደ ነጥቢ ክውዳእ ከም ዝኾነ ይፈልጡ ነይሮም። ሕጂ ግን እንታይ ገይሮም? ቀልጢፎም ባዕሎም ነቲ ናቶም ኩነታት ቀቲሎም ሪቫይታላይዝ ካልእ መንገዲ ንክቕይሩ ይጎዩ ከም ዘለዉ ኢና ንርኢ ዘለና። እዚ ድማ ሓደ ካብቲ ብዙሓት ሃገራት ትፅቢት ገይሮምሉ ዘለዉ ኣካይዳ ናይ ኣሜሪካ እዩ። ፋይን። እዚ ምስቲ ቅድሚ ሕጂ ዝኸድዎ ዝነበሩ ኣብ በዓል ኤርትራ ኣጋጢሙ ዝነበረ ኩነታት ንሪኦ ኣለና። እዚኣ ትሪእዋ ዘለኹም blueprint for regime change። ረጂም ቸንጅ ዝበሃል ምናልባት እቶም ተቃወምቲ ክንደይ ካብኣቶም ይፈልጥዋ ኮን ነዚኣ ርግፀኛ እየ፣ ሜይቢ ውሑዳት እዮም ተፈሊጦማ። እዚ መንግስቲ ኣሜሪካ ንነዊሕ እዋን ዝኽተሎ ዝነበረ ረጂም ቸንጅ። ኣብቲ ረጂም ቸንጅ ክልተ ትካላት እዮም እቶም ብዓብዩ ዝሰርሑ ዝነበሩ። ሓደ CIA ዝበሃል ናይ ኣሜሪካ ናይ ወፃኢ ስለያ መርበብ ማለት ክኸውን ከሎ፣ ካልኣይ ድማ እዚ USAID ዝበሃል ዘሎ። መን ካንስል ክገብሮ እየ ዝብል ዘሎ? ኢሎን ማስክን ዶናልድ ትራምፕን። ዶናልድ ትራምፕ ባይ ዘ ወይ ነቲ ፔጅ ናቱ ኣብ ኤክስ ዝነበረ ጠጠው ኣቢልዎ ከም ዘሎ እዩ ዝንገር ዘሎ። ስለዚ USAID እንድሕር ጠጠው ኢሉ፣ እቲ ካልኣይ CIA ከመን ሓላፊኡ ክኸውን? ቱልሲ ጋባርድ። ንሳኻ እዚ ስለያ ኣብ ዓንዳር ኣካይዳ ናይ ስለያዊ መርበባት ናይ ኣሜሪካ መፍትሒ ክገብረሉ እየ ትብል ድማ ሓላፊ ናይቲ ኩሉ ስለያዊ መርበባት ክትከውን ምዃና ተነጊሩ ኣሎ። ኣገይን ዓብዪ ለውጢ ክመፅእ ከም ዝኽእል ኢና ንርኢ ዘለና። ክልቲኦም ምንጪ ናይቲ ረጂም ቸንጅ ኣብ ካልኦት ሃገራት ዝገብሩ ዝነበሩ እቶም መሰረት፣ እቶም መበገሲ ክልቲኦም ይምንቆሱ ከም ዘለውን፣ ሓደ ክብንቆሱ ይበሃል ኣሎ፣ እቲ ካልኣይ ድማ እቲ ዘለዎ ኣመራርሓ ኮምፕሊትሊ ክቕየር ምዃኑ እዩ ዝንገር ዘሎ። ክልቲኦም በየናይ መንገዲ እዮም ረጂም ቸንጅ ዝገብሩ ነይሮም? ኔድ ዝበሃል ኣሎ። ንሱ ኸ እንታይ እዩ? National Endowment for Democracy ዝበሃል። National Endowment for Democracy እዚኣቶም ኣብ ውሽጡ ብዙሓት ኤክስፐርትስ እዮም ዘለዉ። ናይ ሚድል ኢስት ኤክስፐርት ይበሃል፣ ናይ ኤርትራ ኤክስፐርት፣ ናይ ቀርኒ ኣፍሪካ ኤክስፐርት ይበሃል። እዚኦም ሰባት እዚኣቶም ድማ ንዝተፈላለዩ ረጂም ቸንጅ ንክገብሩ ኣክቲቪስት ዝኾኑ፣ በዚ ገለ ናይ ገለ ረጂም ናይ ገለ ዲሞክራሲያዊ ምንቅስቃስ ዶ ናይ ገለ ዶ ገለ ዶ ዝበሃሉ ተቃወምቲ ድዮም ወይ ገለ ናይ ዝኾነ ሃገር ፋንድ ዝገብርዎም እዚኣቶም እዮም። ብመልክዕ ናይ ዝተፈላለየ መልክዕ ክጥቀሙ ይኽእሉ። ሕጂ ንኣብነት እንታይ ይብላ ኣሎ? ክልተ ጫፋት ዘለዋ ሶሊዳሪቲ ሰንተርስ በቲ ሓደ ድማ ፍሪደም ሃውስ ዝበሃል ትወስድ። ንታሕቲ ገፅካ ኣቃል ኣቢልካ ክትሪኦ ከለካ እቲ ብሉፕሪንት እቲ ዝኽተልዎ ብጣዕሚ ከቢድ ዝኾነ ኣገባብ እንድዩ። ንታሕቲ ገፁ ክወርድ ከሎ እንታይ ይብላ ኣሎ? ፍሪደም ሃውስ ተደመሮ ኦፕን ሶሳይቲ ዝበሃል ድማ ናይ በዓል ጆርጅ ሶሮስ ወሲኽካ ኣብ መወዳእታ ብምሉእ ተጠርኒፉ ናበይ ይመፅእ? ኣብ ታሕቲ ሚድያ ካቨሬጅ። ኣብቲ ሚድያ ምስ መፃኻ ኬፍ ፖስት ድዩ፣ AP ዝበሃል ድዩ፣ AFP ዝበሃል ድዩ፣ BBC ዝበሃል ድዩ፣ CNN ዝበሃል ድዩ፣ The Guardian ዝበሃል ድዩ፣ ገለመለ ኩሎም እቶም ሚድያ ትሪኦም ኣለኹም። ኣብ መወዳእታ እቲ ገንዘብ ካበይ ዝመፆም ነይሩ? ብፍላይ እዚ BBC ዝበሃል ሓድሽ ሓበሬታውን በዓል ኢሎን ማስክ ዘውፅዎ ዘለዉ ኣብ ኣፍሪቃ ዘሎ ጨንፈር ናቶም ካብቲ USAID ብቐጥታ ሚልዮናት ገንዘብ ይኽፈል ከም ዝነበረ፣ ስለዚ እቲ ዝገብርዎ ዝነበሩ ኣጀንዳ ናይ ኣሜሪካ ንከሳልጥ ዝኽእል ዘበለ ስጉምትታት እዮም ዝገብሩ ነይሮም። ኩሉ ንሪኦ ዘለና ዎች ኣውት እዚ ፕላን እዚ ኣብ ካልኦት ሃገራት ክገብርዎ ዝፈተኑ እዮም። ምስ ምንታይ ኣተሓዘልኩም ፅነ? ምስቲ ካለር ሬቮሉሽን፣ ብሉ ሬቮሉሽን ክብሉ ከለዉ ከምዚ ብፍሉይ ርእሲ በሊሖም ዘብፅዕዎ ይመስልኩም? ኖ፣ ኦረንጅ ሬቮሉሽን፣ ሮዝ ሬቮሉሽን ገለ እናተባህለ፣ ሬድ ሬቮሉሽን እናተባህለ፣ ሬድ ሬቮሉሽን ኣይ ቲንክ ኣብ ራሽያን ኣብ ቻይናን ዝፍትንዎ ዝነበሩ ድዩ ገለ በብኩሉ ሊቃውንቲ ቀደም ዝሰርሕዎ ዝነበሩ እዮም። ንዑ ቀዲሖም እዮም ኣብዚ ብሉ ሬቮሉሽን እናበለ ንሰብ ዘፅምሞ ዘለዉ። And guess what? ነዚ ጉዳይ እዚ ብቐደሙ ዝፈልጦ መን ነይሩ? ልስን ኣብዚ። ሓደ እቲ ሲቪል ሶሳይቲ ዝበሃል እንታይ እዩ? ክዕፀዋ ከም ዝተወሰነ ሶሳይቲስ እውን ብብዝሒ የለዋን። ኣብዚ ሕጂ እዋን ከዓ እተን ዝርካበን ዘይመንግስታውያን ማሕበራት ክዕፀዋ ከም ዝተወሰነ ይንገር ኣሎ። ናብዚ ውሳነ እዚ ዘብፅሐ ምኽንያት እንታይ እዩ? ምስዚ ተኣሳሲሩ ኣመና ሽቑሩራት ማለት ኦቨር ሰንሲቲቭ ንኸውን ኣለና። ስለምንታይ ካብኣተን ዝርከብ ረብሓ ዋላ እውን ሓንቲ ናቕፋ ይኹን ዘይንጥቀመሉ ዝብል ርእይቶታት ኣሎ። ነዚ ብኸመይ ትምልከቶ? እዛ ሕቶ ሰሚዕኩማ ዶ? እዚ እቲ ኣብ 2006 እዩ ኣብዚ ከማን ለንቀነ ኣብ ሶሻል ሚድያ ትዘውር ዘላ ኩነታት ኢና ንርኢ ዘለና። እዚኣ ብዙሓት ሰባት ከንቀሳቕስዋ ሪኢኹም ኣለዎም። ኤርትራ USAID officers taking questions። ስለዚ ኣብ 2006 ዝተወስደ ዶኩመንቴሽን ናይቲ ናይ US ስቴት ዲፓርትመንት ማለት እዩ። እንታይ እዮም ዝብሉ ዘለዉ? There are reports that USAID has or is planning to leave Eritrea. Do you know anything? ብዛዕባኡ ክዘራረቡ ከለዉ እዩ ኣብ ከባቢ መወዳእታ ናይ 2005 ጠቕላላ ካብ ኤርትራ ንክወፅእ ከም ዝተወሰነ መንግስቲ ኤርትራ request to July 2004 for USAID to terminate the development assistance program in Eritrea. 2005 ወርሒ 7 ዕለት 26 መንግስቲ ኤርትራ ነቲ USAID ዝበሃል ዘሎ እዚ ናይ ረድኤት ትካል እዚ ኩሉ ክፋእ ዝገብር ዝነበረ ንክወፅእ ኣዚዝዎ ከም ዝነበረ። While the rest of Africa is only now waking up to the implication of USAID suspension, as an information from the USA, ኤርትራ ቅድሚ 20 ዓመት ወሲና ቆሪፃ ተበጊሳቶ ዝነበረት መንገዲ ምዃና። ስለምንታይ ከ ከምኡ ወሲና? እዚ ንባዕሉ ሓደ ዓቢ ተስቲሞኒ፣ ምልክት ምስክርነት ኤርትራ፣ መሪሕነት ኣብ ኤርትራ ዘሎ ካብ ካልኦት ኣፍሪካ ኣቐዲሙ ዝሓስብ ምዃኑ። እዚ ሬጂም ቼንጅ ዝበሃል ኣብ ኤርትራ ክሰርሕ ዘይከኣለ ስለምንታይ እዩ? ነቲ ክሰርሓሉ ዝኽእል መሓውር ስለ ዝዓፀወት መንግስቲ ቀደም ቀዲሙ። ዋይ ሕጂ ብዛ ሕቶ ሰሚዕኩሞ እዮም፣ ስሌማን ዓበ ፅብቕቲ ሕቶ ይሓቲትዎ ነይሩ። ዋላ ሓንቲ ቅርሺ እውን ይሕግዙና እንተለውሲ ስለምንታይ ክንጥቀመሉ ዘይንፍትን? ሓገሲ ምናልባት ኣመና ሽቑረራን ፍርህን ስለ ዘለና ዲና ከምኡ ንገብር ዘለና? ነፍስኹም ስምዕዋ እቲ መልሲ ሕጂ ኣብዚ ፕሬዚደንት ኢሳያስ ዝመለሶ። ዘይንጥቀመሉ ዝብል ርእይቶታት ኣሎ። ነዚ ብኸመይ ትምልከቶ? ማለት ሲ ብድላይካ ተካይዶ ፀወታ ኣይኮነን። ብፅቡቅ ድሌት ትሪኦ ነገር ኣይኮነን። ሓደ እቲ ሲቪል ሶሳይቲ ዝበሃል እንታይ እዩ? ኣበይ ኣበይ ከባቢታት እዩ ሲቪል ሶሳይቲ ዝሰርሕ? ሲቪል ሶሳይቲ ንኣፍሪቃ ጥራይ ድዩ ዘድሊ? ንሳልሳይ ዓለም ጥራይ ድዩ ዘድሊ? ወይ እውን ኣብቶም ንሳቶም ክጠዋውይዎም ዝደልዩ ሕብረተሰባት ድዩ ሲቪል ሶሳይቲ? ሲቪል ሶሳይቲ እንታይ ትርጉሙ? ዘይመንግስታዊ ውድባት ኢና ክንዛረብ ንኽእል። ሃገራውያን ማሕበራት ከም ሃማደ፣ ሃማመተ፣ ሃኮሰ፣ ካልኦት ዝተፈላለዩ ማሕበራት እውን ኢልና ክንዛረብ ንኽእል። ሕብረተሰብ ሲ ንተፈላለዩ ንጥፈታት ብማሕበር ደረጃ ከካይዶም ክኽእል ሲ ንቡር እዩ። ጸበል ድዩ፣ ንግደት ድዩ፣ ዝተፈላለዩ ካልኦት እኮ ማሕበራዊ ንጥፈታት እዮም። ጸገም ከምዚኦም ዝኣመሰሉ ተርእዮታት ናይ ሕብረተሰባት ኣብ መወዳእታ ናይ ስለያ ትካላት ሕማም ናታቶም እንታይ እዩ? ንዝኾነ ከም ዝኣመሰለ ተርእዮ ከም ጉልባብ መሳርሒ ክትገብሮ ስለ ትኽእል፣ ኣነ እናሃለኹ ናይ ስለያ ሰብ እየ ክስሊ መጽእ ኣለኹ፣ ኣነ ሽርሒ ተልእኾ ተዋሂብኒ ኣሎ ክሽርሕ ኢሉ ይመጻካ። በዚ ሕጂ ንሪኦ ዘለና ኣብ ኣፍሪቃ ብፍላይ ናይተን መንግስታት መተካእታ ኢኻ ተምጽእ፣ ወይ ማዕረ ማዕረተን መንግስታት መተካእታ ዝኾኑ ኣወዳድባታት ክህልወካ ኣለዎ። እዚ ቀዲምና ንጠቕሶ ዝነበርና ናይ ጽልዋ ከባቢታት ወይ ክሊ ዝበሃል፣ እንተ ደኣ መጋበርያ ዝኾኑ ስርዓታት፣ መጋበርያ ዝኾኑ ስልጣናት ኣልዮም ኮይኖም ብግሁድ ማለት እዩ። ብታሕቲ ታሕቲ ከዓ ትካላት ናይ መንግስቲ፣ ናይ ስለያ፣ ናይ ጸጥታ፣ ናይ ፖሊስ፣ ናይ ሓደ ዝበሃሉ ትካላት ንሳቶም እውን መጋበርያ ይኾኑ። እዚኦም ጥራይ ስለ ዘይኣኽሉ ማዕረ ማዕሪኦም ብጉልባብ ሲቪል ሶሳይቲ፣ ሲቪል ሶሳይቲ ትርጉሙ ቀይሩ ማለት እዩ። ናብታ ሃገር ዘሎ ማሕበራዊ፣ ባህላዊ፣ ቁጠባዊ፣ ጸጥታዊ ኩነታት ክትዘውር ክትክእል ምእንቲ ኣብ ደሊኻ እዋን ትውልዖ ከም ተቃውሞ፣ ኣብ ዘየድልየካ ግዜ ተጥፍኦ፣ ነንበይኑ ተልእኾታት እናሃብካ ተስርሖ ስለ ዝኸውን፣ ሎሚ ሓደ ብሓደ ኣብ ዝኾነት ከባቢ ናይ ኣፍሪቃ፣ ዋላ ወጻኢ ካብ ኣፍሪቃ እውን፣ እዚ ብሽም ሲቪል ሶሳይቲ ተባሂሉ ዝንቀሳቐስ ሓይልታት መን ምውሎ? ኣብኡ ዝሰርሑ ሰራሕተኛታት ኣብያተ ጽሕፈት ከፊቶም፣ መኻይን ሒዞም፣ ኮምፒውተራት ገይሮም፣ ካልእ እንታይ ዝንቀሳቐሱ መን ይኸፍሎም? ብስም መን ይኽፈሎም? ንመን እዩ ዝወሃብ እቲ ሓገዝ? ንምንታይ ዕላማታት እዩ ዝኸይድ? እንታይ ዓይነት ናዕቢ እዮም ዝፈጥሩ ኣብ ውሽጢ ሕብረተሰብ? ንሕልና ብናህና ምርጫ ዘይኮነስ፣ ብምርጫ ናይቶም ነዞም ሲቪል ሶሳይቲ እናበሉ መጋበርያ ክኾንዎም ምእንቲ ኣብ ገለገሊኡ የስርቡሎም ሰባት። ዋላ እቶ ሲቪል ሶሳይቲ እናሃለዎ እንከሎ፣ ሓደ ኣጀንት ትብልዎ ወይ ናታቶም ኣሴት ትብልዎም የእትውሉ። ኣብ መንጎ ኮይኑ ነቲ ንጥፈታት ዝከታተል፣ ሓበሬታ ዘመሓላልፍ፣ ብዝተፈላለየ መንገዲ። ሕጂ ከዓ እቲ ናይ ሓበሬታ መተሓላለፊ መንገዲ እዚ መራኸቢታት ቴክኖሎጂ ኣዝዩ ማዕቢሉ ስለ ዝኾነ ከምኡ ጌርካ ትሰርሕ። ኣብ ውሽጢ ዘን 20 ዓመታት ሓደ ብሓደ ነንበይኖም ተመክሮታት ተርኢናዮም። እቲ ግሩህ ተበግሶ ቀደም ብሽም ሃይማኖታዊ ትካላት ንጽጉማት ከባቢታት ክሕግዙ፣ ዝተፈላለየ ረድኤት ክገብሩ ዝብገሱ ነይሮም ብልቢ እዩ ንቕንዕና። እዚአን ትካላት እዚኣተን ዓይነን ከውድቓሎም ካብ ዝጅምራ ግዜ ግን ብኸፊል ወይ ብምሉእ መጋበርያ ናታተን ተልእኾታት እናኾኑ እዮም መጺኦም። ኤኒወይ፣ ፕሬዚደንት ኢሳያስ ነዛ ኢንተርቪው እዚኣ ዝገበረ ተሰኒዳ ምህላዋ ጥራይ ክንደይ ግዜ ኣብዚ ቻነል ኣስሚዐኩም ኣለኹ። ሕጂ ድማ በዚ ጽጹይ ሓበሬታ ኣሜሪካ ዝብልዎ ዘለዉ ዓቢ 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 ክብሪ ይግብኦ። Because one of the ውሕስነት ናይ ኤርትራ ንክቕፅል እዚኦም ሰባት እዚኣቶም እዚ ኣብ ደገ ዘሎ ተቃውሞ ሕንፍሽፍሽ ኩሉ ግዜ ዘጋጥሞ ስለምንታይ እዩ? ምክንያቱ እቲ ገይም ነዚ ስለ ዘይፈልጥዎ። ፈሊጦም ተዝኽተልዎ ነይሮም፣ ነዚ ፈሊጦም ተዝጥቀምሉ እንታይ ምረኣና? ኦርጋናይዝ ዝኾነ ተቃውሞ ምረኣና። እቲ ንሪኦ ዘለና ፋሕብትን ዝበለ ተቃውሞ ኣብ ደገ ተቃውሞ ኢልካ እውን ክትዛረቦ ዘይትኽእል። ስለምንታይ ከምኡ ኮይኑ? ኣብ ኤርትራ ዝተወደበ ለውጢ ስለ ዘይደልዩ። እዚኣ ፅቡቅ ጌርኩም ክትዝክርዋ እየ ዘልየልኩም ዘለኹ። ኣብ ኤርትራ ዝተወደበ ፖለቲካ ኣይድለን እዩ። እንታይ ዳ ኤርትራ ብእገዳን ብዕፅዋን ብክባን ዶ ከተረኽምሻ ትፍትን፣ ደገ ወፂኡ ዘሎ ሰብ ከም ዘይውደብ ትገብሮ፣ ፋሕብትን ትእትወሉ ዕላማ እዩ እዚ እምበር ህዝቢ ኤርትራ ምውዳብ ጠፊዎ ወይ ስለ ዘይከኣል ኣይኮነን። ደይ መደይ ተባሂሉ እቲ ህዝቢ ንከይውደብ። That's why ዋላ እውን እቲ ናይ መንግስቲ መሓውራት ኣብዚ ደገ ዘሎ ብዙሕ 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 ብድሆታት ክሓልፍ ፀኒሑ። ኤርትራዊ ንክበታተን ብዙሕ እዩ ተሰሪሑ። ስለዚ we have to work hard ነቲ ዩኒቲ ካብ ኤርትራ ዘሎ ሓድነት፣ ምክብባር፣ ብሓደ ምንባር ንዑ ንምዕቃብ ብዙሕ ክንሰርሕ ኣለና። ምክንያቱ ካብ ጎረቤትና ክመፀና ዝኽእል ተፃብኦ ነዚ ይመስል። ግድብ ማጠናቀቅ፣ የቀይ ባህር ወደብን የማግኘት ጉዳይ፣ እነዚህ የኢትዮጵያ የዲፕሎማሲና የዲፕሎማሲ ጉዟችን ማጠንጠኛ እንደሆነ ይታወቃል። እነዚህ ሁለቱን ነገር ለመነሳት ሲሞክር ጥያቄው ፍትሃዊ፣ ሰላማዊና ዘላቂ የማድረግ ሀሳቤ ነበር። እዚኣ እዛ ኣጀንዳ እዚኣ ክሳብ ሕቁኣ ትስበር ክሳብ ትመውት እዮም ክዛረብዋ። እንታይ እዮም ዝብሉ ዘለዉ? እቲ ናይ ሕዳሴ ግድብ ምስ ወዳእና ንሱ እንተተወዲኡ ኔክስት ቶፒክ ናትና ኣብ ኣጀንዳ ክኸውን ዝኽእል ጉዳይ ኣፍ ደገ ባሕሪ እዩ። እዚኣ ሓቂ እያ። እቲ ሕዳሴ ዝበሃል ቃል ስለምንታይ እዮም ዝጥቀምሉ ትፈልጡ ዶ? ናይ ሃገር ኣይደንቲቲ ንምፍጣር ዝጠቕሞም እሱ እዩ። ብምሉእ ኢትዮጵያዊ ዝኾርዓሉ ፕሮጀክት። ንኢትዮጵያ ሽግራ እንታይ ፈሊጥኩም ኣለኹም? ኩላቶም ብሓደ ዝኾርዕሉ ዝኾነ ነገር ውሑድ ነገር ስለ ዝኾነ ስለ ዘይብሎም። ስለዚ ሓንቲ ካብኦም እዛ ህዳሴ ግድብ፣ ካልኣይቲ ከ እንታይ እያ? እታ ናይ ዓድዋ ዓወት ዝብልዋ እየን። ክልተ እዚአን እየን ዘለዋ። ካልእ ኩሉ እቲ ሓደ ተዓዊተሉ ዝብል እቲ ሓደ ነቲ ሓደ ሕማቕ ታሪክ እዩ ዝኸውን። ተረዲኹም ኣለኹም? ናይ ህወሓት ዝገበሮ ፅቡቕ እንተሎ ሕማቕ ከም ዝኾነ ዝፈልጥ ኣሎ። ናይ መሊሊክ ፅቡቕ ካልእ ሰብ ሕብረተሰብ ሕማቕ ከም ዝኾነ ይፈልጡ። ስለዚ እቲ ፅቡቕ ዝብልዎ እዛ ህዳሴ ግድብ እያ። ንኩላቶም ፅቡቕ ክትስምዖም ትኽእል ድማ ኔክስት ኣጀንዳ ናይ ባሕሪ እያ። ምናልባት እታ ናይ ባሕሪ ኣብይ ኣሕመድ ብዝለዓለ ክሰርሓላ ምዃኑ ምናልባት ነዚኣ መን ንስማዕ። ኢትዮጵያ ኣብይ ኣሕመድ ዳግም ፕሬዚዳንት ፓርቲ ብልጽግና ብምዃን ተመሪጹ። መበል ሳልሳይ መዓልቱ ዝሓዘ መበል ካልኣይ ስሩዕ ጉባኤ ፓርቲ ብልጽግና ንኣብይ ኣሕመድ ፕሬዚዳንት ፓርቲ ብልጽግና ንክኾኑ ብልዑል ድምጺ መሪጹ ተባሂሉ። ተመራጺ ፕሬዚዳንት ኣብይ ኣሕመድ ብመሰረት መተሓዳደሪ ደንቢ እቲ ጉባኤ ኣብ ቅድሚ ጉባኤተኛ ቃለ መሓላ ፈጺሞም። ኣይተ ተመስገን ጥሩነህን ኣይተ ኣደም ፋራሕን ድማ ምክትል ፕሬዚዳንትታት እቲ ፓርቲ ብምዃን ብልዑል ድምፂ ምምራፆም ኣብ ቤት ፅሕፈት እቲ ፓርቲ ዝተረኸበ ሓበሬታ ኣመላኺቱ። ክልቲኦም ምክትል ፕሬዚዳንትታት ብመሰረት መተሓዳደሪ ደንቢ እቲ ፓርቲ ኣብ ቅድሚ እቲ ጉባኤተኛ ቃለ መሓላ ፈፂሞም እዮም። ድሕሪ እቲ መረፃ ኣብይ ኣሕመድ ኣብ ዘስምዖ መደረ፣ ሎሚ መዓልቲ ቴክኖሎጂ ብምጥቃም መረፃ ፓርቲ ብልፅግና ኣካይድና። ሶ ኣብይ ኣሕመድ ተመሪፀ ኣለኹ፣ ናይቲ ብልፅግና ዝበሃል ፓርቲ ሓላፊ ናቱ ኮይነ ኣለኹ ብምባል ኣፍሊጡ ኣሎ። እዚ ሕጂ ነብሱ ዝኸኣለ ኣካይዳ ወይ እውን ኩነታት ክፈጥር ዝኽእል ኩነታት ምዃኑ ኢና። እዚ ድማ ናብ ዲጂታል ንገብሮ ኣካል ስግግር ሃገራዊ ጉዕዞ እዩ ክብል ተዛሪቡ። ብውፅኢት እቲ መረፃ ኣባይን ምክትል ፕሬዚዳንትታትን ዝተነበረ እምነትን ሓላፍነትን ብሓድሽ ቆራፅነትን ንስራሕ ንክንለዓዓል ዘበረታትዐና እዩ ክብል ወሲኹ ገሊፁ። እዚኣ ሓንቲ ኣዝያ ኣገዳሲት ሓበሬታ ኢና ንርኢ ዘለና። ኣብይ ኣሕመድ ተመሪፁ ኣሎ ናይቲ ብልፅግና፣ ናይ ብልፅግና ናይቲ ፓርቲ፣ ሓደ ፓርቲ ዘለዎም ኣብ ኢትዮጵያ ብልፅግና ፓርቲ ዝበሃል ናቱ ፕሬዚደንት ኮይኑ ተመሪፁ። Then ናይቲ ሃገር ፕሬዚደንት ክኸውን ይመስለኒ። I don't know ምርጫ ይገብሩ ድዮም በቲ ሃገር። ካልኦት ንኣሽቱ ፓርትታት ኣለዋ፣ ግን ርእሲ ዘለዎም ኣብቲ ፓርቲ ኣለውን፣ ኣነ ጥራይ ርእሲ ዘለኒ ብምባል ክዛረብ ድማ ሰሚዕና ኢና። ስለዚ ኔክስት ኣጀንዳ ናቱ እንታይ ክኸውን ከም ዝኽእል ምግንዛብ ከድሊ እዩ። ጎኒ ጎኑ እዚ ምስ ኣጋጠመ፣ I think ሓንቲ ነይራትኒ፣ ኮንግራጁሌሽንስ ካብ ዝበሎ ቀዳማይ ሓደ መራሒ ናይ ጅቡቲ ነይሩ። መራሒ ናይ ጅቡቲ ዝፃወቶ ዘሎ ጌም ንበይኑ እዩ። ሚኒስትር ጉዳያት ወፃኢ ናቱ ንግብፂ ሰዲዱ ምስ ግብፂ ዝዘራረብ ዘሎ ሰብሲ፣ ምስ ግብፂ ዝረዳዳእ ዘሎን ስትራቴጂካዊ ስምምዓት ክፈራረም ዝሓስብ ዘሎ፣ በቲ ድማ ንኣቢ እንኳዕ ሓጎሰካ፣ ናይ ብሓቂ በዚ ዘጋጠመካ ምርጫ ዝተዓወትካዮ ዓወት ናይ ምርጫ ብጣዕሚ ፅቡቅ ውሳነ፣ ብጣዕሚ ፅቡቅ ኣጋጣሚ ብምባል ከም ዘመጎሶ እዩ ዝንገር ዘሎ። Again another ድራማ ኢና ንርኢ ዘለና። እቲ ድራማ ቀፃልነት ዘሎ ብኩሉ መንገዲ እዩ። ጅቡቲ ድዋጆ ክትፃወት ከም ዘላ ካልኦት እውን ገሊፆም ነይሮም። ምክንያቱ እቲ መራሒ ሚኒስትሪ ጉዳያት ወፃኢ ናይቲ ሃገር ምስ ፕሬዚደንት ኣልሲሲ እውን ከም ዝተራኸበ፣ መልእኽቲ ካብ ዑመር ጌሌ ዝኸደ እውን ከም ዘብፅሐ ኢና ንነግር ዘለና። ኣብዚ ሓንቲ ፅብቕቲ ፅሕፍቲ ፅሒፎም ነይሮም። ግብፅን ጅቡትን ክልቲአን ናይ ክልቲአን ሽርክነትን ብፍላይ እቲ ኣብ ባብ ኤል መንደብ ዘሎ ሴኩሪቲ ንምዕዛዝ ብሓደ ክሰርሓ ምዃነን ተነጊሩ ኣሎ። Al-Sisi received on Sunday Djibouti's foreign ministers in the presence of Minister of Foreign Affairs. ስለዚ ምስ ፕሬዚደንት እውን ተራኺቡ፣ ምስ መዘኑ ሚኒስትሪ ጉዳያት ወፃኢ ጥራይ ዘይኮነስ ምስ ፕሬዚደንት ናይ ግብፂ እውን ተራኺቡ ከም ዝነበረ እቲ ሚኒስትሪ ጉዳያት ወፃኢ ናይ ጅቡቲ ኢና ንርኢ ዘለና። ኣብ መወዳእታ ወሃቢ ቃል ናይቲ ፕሬዚደንት ዝበሎ፣ the president emphasized during the meeting the continuation of Egypt's efforts to support the unity of Somalia and the integrity of its territory. ስለዚ ክልቲኦም ሃገራት ናይ ሶማልያ ልኡላውነት ልዑል ኣገዳስነት እዩ ዘለዎም። ንጅቡቲ ሓልዮት ናይ ሶማልያ ስለ ዘለዋ ኣይኮነን። ኢትዮጵያ ብሶማልያ ገይራ ኣፍደገ ባሕሪ ንኸይትረክብ ግብፂ ኩሉ ግዜ እያ ከተድልዮም። ስለዚ ኩሉ እቲ ጌም ዝተጠናነገ እዩ። ኢትዮጵያ ኣፍደገ ባሕሪ ንኸይትረክብ ካብ ግብፂ ንላዕሊ ዝፅዕር መን ይፈልጥኩም ኣለኹም? ጅቡቲ። እንታይ ኢለኩም ኣነ? ኣብ ከባቢና ኢትዮጵያ ኣፍደገ ባሕሪ ንኸይትረክብ ኤርትራ ኣይኮነትን ትፅዕረሉ። ንኤርትራ it doesn't matter። ኤርትራ actually ዝተረጋገአት ሃገር እያ። ጅቡቲ ዝበሃል ሃገር ኢትዮጵያ ብምንም ተኣምር ዋላ እውን ብኤርትራ ኣፍደገ ባሕሪ ንኸይረክብ ለይትን መዓልትን ዝፅዕር ሃገር እዩ። ምስ መን ኣሎ? ፈረንሳ ዝበሃል ሃገር ኣሎ። ፈረንሳ ድማ ኣብ ኣፍሪካ ብዙሕ ክሳራታት ኣጋጢምዎ ስለ ዘሎ፣ ካብ ብዙሓት ሃገራት ተሰጒጉ ስለ ዘሎ፣ ንጅቡቲ ፅቡቅ ገይሩ ክሕዛ ክፍትን እዩ። ስለዚ ጅቡቲ ኢትዮጵያ ብዝኾነ ይኹን መንገዲ ኣፍደገ ባሕሪ ንኸይትረክብ ዝሰርሕ ሃገር እዩ። ስለምንታይ? 1 ቢልዮን ንዓመት ካብ ኢትዮጵያ ጎረሮ ሓኒቑ ዘኽፍላ ዘሎ ሃገር ስለ ዝኾነ። ስለዚ ንሱ ጥራይ ዘይኮነ ካልኣይ ከምኡ ድማ ነቲ ቀይሕ ባሕሪ ኢትዮጵያ ከይትረግፆ ዝደሊ መን እዩ? ግብፂ። ስለዚ ግብፅን ጅቡትን ዋላ እኳ ካብ ናይ መኖም እዩ ዝያዳ ክንብል ከማን ኣይንኽእልን። ክልቲኦም ናይ ኢትዮጵያ ኣፍደገ ባሕሪ ዘይምርጋፅ ዝደልዩ እዮም። ንኣብነት ጅቡቲ ኤርትራን ኢትዮጵያን ክዕረቓ እውን ኣይትደልን እያ። ክልቲአን ሃገራት ንከይዕረቓ ኩሉ ዝከኣላ ክትገብር እያ። ምክንያቱ ኤርትራን ኢትዮጵያን እንድሕር ተዓሪቐን ንኣብነት ኣፍደገ ባሕሪ ብዓሰብ ወይ ብገለ ክጥቀሙ እንተኮይኖም ጅቡቲ ክሳራ እዩ። They know ኢትዮጵያውያን ኣብ መወዳእታ ናይ ኤርትራ ከም ዝመርፁ። ስለዚ ኤርትራን ኢትዮጵያን ንኸይትዕረቕ ዝምህለሉን ዝፅዕሩን እንተለዉ ጅቡቲ እዮም። ስለዚ ግብፂ፣ ዋላ ግብፂ እውን ከምኡ እዮም። ግብፂ እውን ኤርትራን ኢትዮጵያን ክዕረቑ ይደልዩን እዮም። እንተወሓደ ኢትዮጵያ ዝበሃል ኣብቲ ኣፍደገ ባሕሪ ናቱ እግሪ ክረግፅ እሞ ሓይሊ ባሕሪ ክሃንፅ ኣይደልይዎን እዮም። ስለዚ again ኤርትራ ስትራተጂ ናታ ቀሊል እዩ ንኢትዮጵያ ኮንቴይን ንክትገብራ፣ ብዙሕ ፃዕሪ እውን ኣየድልያን እዩ። ነዚኣ ተመሊሰ ኣብ ድሕሪት እውን ከርእየኩም እየ። እዚኣ እስኪ ስምዕዋ ሕጂ። ኤርትራስ ከኤርትራ ጋርም ድርድር ይቀመጡ የሚሉ ሰዎች አሉ። ህወሓትና ኤርትራ። ኤርትራን በአጋጣሚ እዚህ ላይ ስላነሳ እኔ በጣም ደስ ብሎኛል ያለው። ኢንፋክት ድርድር መቀመጣቸው ምናምን ነገር አይደለም ትልቁ ነገር። አሁንም ቢሆን እኔ ከኤርትራ ጋር በተያያዘ የኛ ሀገር ህዝብ መገንዘብ ያለበት ነገር፣ ድሮም ግንቦት ሰባት ደጋግሜ ስናገረው የነበረ ነገር ነው። ኢትዮጵያ በምድር ላይ ስትራቴጂክ ወዳጅ ቢኖራት ኤርትራ ብቻ ናት። ሁልጊዜ ደጋግሜ የምናገረው ነገር ነው። በዲፕሎማሲ ቋሚ ጥቅም እንጂ ቋሚ ወዳጅ የለም የሚል መርህ ነው ዓለም የሚመራው። ግን ሁልጊዜም ኤክሰፕሽንስ አሉ። ውጭ ሀገርም ቋሚ ወዳጅነት፣ ቋሚ ጥቅም ላይ የተሳሰሩ ሀገሮች አሉ። የእንግሊዝ እንታይ ዝብል ዘሎ ኣንዳርጋቸው ጽጌ ሓደ ፕሮሚነንት ፖለቲከኛ ናይ ኢትዮጵያ እዩ። ብዛዕባ ኣፍደገ ባሕሪ ናይ ኤርትራ እንታይ ትብል ኢልዎ ሲ፣ ኢትዮጵያ ንፍተዎ ንጽላዮ ንሕሰበሉ ኣይንሕሰበሉ ሎሚ ይኹን ንጽባሕ ናይ ርሑቕ ስትራተጂካዊ ኣፍደገ ባሕሪ ክንዛረብ ከለና ብዘይ ቃል ዓለም መዓስ ክርዳኣና እዩ መዓስ ክነተግብሮ ኢና ንፈልጥና ምስ ኤርትራ በስመኣም ኢልና ሽርክነት እንተጌርና ጥራይ እዩ። ክንዲ ኤርትራ ስትራተጂካዊ ጥቕሚ ንኢትዮጵያ ዘለዋ ሃገር ኣብ ቀርኒ ኣፍሪቃ የላን እዩ ዝብሎም ዘሎ። ኤርትራ ካብ ምንም ንላዕሊ ተገድሶም ሃገር እያ። ምናልባት ትዕቢት፣ ድንቁርና፣ ከምኡውን ኣንነት፣ ሰለስተ ይግደፍዎ። እታ ዝኸፈት ሕስድና፣ ፖሊሲ ናይ ኣራት ኪሎ ኣብ ኢትዮጵያ ዘሎ ፖሊሲ ብሕስድና ዝተመልአ እዩ። ምክንያቱ ገንዘብ ንኤርትራ እንተኸፊልናዮም ኤርትራውያን ክሓልፈሎም እዩ። ንጅቡቲ ንኽፈለሎም ብልሽውናን ገለን ስለ ዘለዎም እሶም ኣብ ዋላ ሓደ ዝበፅሕዎ የብሎምን። ንኬንያ ንኽፈሎ ንገለ ንኤርትራውያን እንተኸፊልና ክሓልፈሎም እዩ፣ ክሓልፈሎም ድማ የብሉን ካብ ዝብል እምበር ኤርትራ ከም ዘገድሶም ይፈልጡ እዮም። ምስ ኤርትራ ካብቲ ናይ ምስ ጅቡቲ ዝገብርዎ ዘሎ ዝበለፀ ዕድላት ክረኽቡ ከም ዝኽእሉ ይፈልጡ እዮም። እቲ ሕስድና ግን ንኤርትራ 5 ሳንቲም ከይከፈሉ ብሓይሊ ክንወስድ ኢና ዝብል ኣጉል ዝኾነ ኣተሓሳስባ ስለ ዘለዎም፣ ኣገይ ኣብቲ ኣጀንዳ ናቶም ክመላለሱ ክነብሩ እዮም። እቲ ሕቶ ግን እዚ ዝብሎ ዘሎ ትኽክለኛ ዘረባ እዩ። But still ሕብእቲ ኣጀንዳ ኣላ ውሽጢ ኢትዮጵያዊ። ንኤርትራ ክኸፍሉ ይደልዩን እዮም። ከምኣ ኢሎም ዋላ ኣታሊሎም መፅኦም ብሓይሊ ናትና ኢና ክንገብሮ ኢና ኢሎም ክሓስቡ እዮም ኩሉ ግዜ። ስለዚ ኤርትራ ሓንቲ ምርጫ እዩ ዘለዎ፣ ሓድነት ናይ ህዝባ፣ ሓያል ቁጠባን ወታደራዊ ዓቕምን ክህልዋ ክኽእል ኣሎ ፎሬቨር ናይ ኤርትራ። ኣብ ልዕሊ ድማ ነዚ ነገራት እዚ እናገበርካ ኣብ ጎኒ ጎኑ ኣላያንስስ ምስ ግብፂ ምስ ካልኦት ሓይልታት ኣገደስቲ ሃገራት ኣላያንስስ፣ ከምዚ ጅቡቲ ሓደ ጫቑት ሃገር እዩ። ኣላያንስ ስለ ዝገበረ ግን ምናልባት ናፅነቱ ናብ ምልክት ሕቶ እዩ፣ ግን ፅቡቕ ይነብር ኣሎ። ነዚኣ ፅቡቕ ጌርና ክንዝክራ ይግባኣና ማለት እዩ። እዚ ምናልባት ንርሑቕ ክትጥምት ከለኻ ልዑል ኣገዳስነት ዘለዎ እዩ። ኣብቲ ሕንፍሽፍሽ ዘሎ ክሰግር እንድየ፣ መጀመርያ በዚ ክንጅምር ኢና። እቶም ኣብ ጎረቤትና ዘለዉ ዝፈጥርዎ ዘለዉ ሕንፍሽፍሽ ክንርኢ ክንፍትን ኢና። ወታደራት ካብ ኢሮብ ጀሚሮም ወሰን ወሰን ምስ ኤርትራ ዘዋስን ወሰን ወሰን ትግራይ ሒዞም ህዝቢ እውን ኣብ ህዝቢ ኣበሳ እዮም ዘርእይዎ ዘለዉ። ኣብ ኢሮብ ኣለዉ፣ ውሎ መኻዳ ኣለዉ፣ ገለ ኣለዉ። ኣሕሳ እቲ ውፅእ እናበሉ ሽግር ይፈጥሩ። ዓዲ ኣርባዕተ ከምኡ ይገብሩ፣ ኣንከረ ባርኳ ከምኡ ይገብሩ። ላዕላይን ታሕታይን ኣድያቦ ከምዚ ዓይነት ፀገም ይፈጥሩ ኣለዉ። በቲ ስምምዕነት መሰረት ኣይወፁን፣ ክወፁ ይግብኦም ነይሩ። ህዝቢ ስቓይ ይረአ ኣሎ። ኣብ ምዕራብ ትግራይ፣ ኣብ ፀለምቲ፣ ኣብ ራያ ዘለዉ ህዝብና ስቲል ክሻብ ሕዚ ኣብ ትሕቲ ስሩዕ ናይ ትግራይ ምምሕዳር ኣይኮኑን ዘለዉ። ካብኡ ተፈናቒሉ ዝመፀ ሰብ ኣብ ስደተኛ ካምቦታት እዩ ዘሎ። ኣብዚኣ ዘሎ ሰብኣይ፣ I don't know፣ ምናልባት ኣብዚ ሕጂ ዘሎ ኣብ ትግራይ ካብ ዘሎ ኤሊት እቲ ቀዳማይ ጸላኢ ናይ ህዝቢ ኤርትራ እዚ ሰብኣይ እዚ እዩ። ጻድቃን እዩ። እዚ ሰብኣይ እዚ ቀዳማይ ጸላኢ ናይ ኤርትራ እዩ። ቢኮዝ እዛ ዝዛረባ ዘሎ ኣጀንዳ ምዃና ፍልጥቲ እያ። There is someone somewhere ነዚኣ ነገር ክብል ዘተባብዖ ዘሎ። ብቐረባ ምስ ኣቢ ካብ ነዊሕ ዝሰርሕ፣ ብድሕሪ መጋረጃ ኮይኑ ነቲ ናይ ኢትዮጵያ ሕንፍሽፍሽ ዘቀላጥፍ ዘሎ ሰብ ምዃኑ ዝንገረሉ ሓደ እዚ እዩ። ካልኣዩ ድማ ንስማዓዮ። ኣብ መንጎ ኣትዩ ዘሎ ሕንፍሽፍሽ ድማ ክንርኢ ኢና። ተመዛበልትና ኣብ ውሽጢ ክልተ ሰለስተ መዓልቲ ክፍታሕ ኢሎም ዝነበሩ ጌታቸው ረዳ ንምንታይ ምዃኑ ብዘይፍለጥ መልክዕ ውሳኔኦም ብምቕያር ኣብ ልዕሊ መሪሕነት ህወሓት በትሮም ኣልዒሎም ኣለዉ። ኣብ ዓለምና ንመጀመርታ ግዜ ብዘብል ኩነታት ብክልተ ከንቲባታት እትምራሕ ከተማ መቐለ ብዙሓት ሰልፍታት ክተሳሲ ድሕሪ ምቕናያ ትማሊ ናይ ሰራዊት ትግራይ ኣመራርሓታት ኣኼባ ድሕሪ ምስትእናጋዳ ሎሚ መዓልቲ ድማ ንሓደ ከንቲባኣ ደብዳቤ ተጻሒፉሎም ይርከብ። ትርጉም ናይዚ ደብዳቤ ንደገፍቲ ጌታቸውን ንደገፍቲ ደብረጽዮንን ከከም ኣላይነቱ ክገብሮም ዝወዓለ ኮይኑ፣ ከም ትማሊ ጆን ሜዲ ዝበሎ ንደገፍቲ ጌታቸው እንተዝልሎም ንደገፍቲ ደብረጽዮን ድማ ከጉርዖም ውዒሉ ኣሎ። እዚ ኩነታት እዚ ኣብ ማእከል ሰፊሮም ኣይ ናብ ጌታቸው ኣይ ናብ ደብረጽዮን ዕኒን እዩ ንዝብሉ ዘሎ ኣካላት ሓድሽ ነገር እኳ እንተኾነ፣ ትማልን ሎምን ዝተኻየዱ ኪያዶታት ግን ሓደሽቲ ነገራት ኣይኮኑን። እቲ መንግስቲ ስርሑ ኣይሰርሐን እዩ። ስርሑ ኣይሰርሐን እቲ መንግስቲ። ከምቲ ዓንተው ዝበልኩ ኣብ ጓል መንገዲ እዩ ዘሎ። ስለዚ ግዜያዊ ምምሕዳር እዚ ንትግራይ ዘዋፃፅእ ኣይኮነን። ስለዚ ይመዓራረ እዩ። እቲ ሓደ ውሳነ ይመዓራረ። ክመዓራረ እንተኾይኑ እቲ ሽግሩ ብድንቢ ተነፂሩ፣ ነቲ ሽግሩ መፍትሒ ዝኸውን ምትዕርራይ ይገበር እዩ። በዚ መሰረት ነቲ ክኸዱ እዮም። ባይ ዘ ወይ፣ በዚ ኣጋጣሚ ጽቡቕ ዜና ኣሎ። ሎማዓንቲ ናብ ተግባር ክኸዱ እዮም፣ ወዲኦም እዮም። እሞ ጆን መዲድ ኣብዚኣ ተዛረባ ኣላ። መንገዲ ክዓጹ እየ፣ ከምዚ ክገብር እየ፣ ከምዚ ክንገብር ኢና ዝብል፣ መጀመርያ ነቲ መንገዲ ዝዓጸ ኣይኮንናን። እቲ መንገዲ ክዓጹ ገለ ዝሞከር ንኡ ኢና ነንጠልጥሎ ኢልዎም ኣሎ። እታ ቃል እዚኣ ሰሚዕኩምዋ ዶ? ንኡ ኢና ነንጠልጥሎ። ሉዓላዊ ሃገር እዩ። ዝጠራጠር የብሉ። ሓቀይ ማንም ትግራዋይ ኣይጠራጠርን። ክላእ ናይ ሻዕብያ ገለ እሞ ሉዓላዊ ሃገር ዘይኮነ ደኣ እሞ ዘይኣቱ ደኣ ኣብዩ ደኣ እንታይ ደኣ ኣቢልዎ? ሉዓላዊ ሃገር ስለ ዝኾነ እኮ እዩ 10 ግዜ ኛር እናበለ ዝኸድ ዝውዕል ዘሎ። ኛር። ንጎ ከይዳ ዘይተመለሰት ኣዲኡ፣ ንዕዳጋ ዝኸይዳስ ኢላስ ዘይተመለሰት ኣዲኡ እኮ እዩ። ምልእ ለይቱ ብኸይ ውዒሉ ብኸይ ዝሓድር ቆልዓ እኮ እዩ። ኛር ይብል ኣሎ። እንደ ሕጊ ዝድግፎ ኮይኑ ደኣ ክሌም ዘይገብር ብሕጊ። ሰራዊት ኤርትራ ባዕልኹም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ፣ ኣብ ጎኒ ህዝብኹም ክትኮኑ፣ ኣፈሙዝኩም ናብቲ ኣገዲዱ የዕጢቕኩም ዘሎ ስርዓት ክኸውን ንሕና የሕዋትኩም ንላበወኩም ማለት እዩ። ኣብኡ ዘለኹም የሕዋትና ኢኹም። ገሌኹም ኣያታትና፣ ገሌኹም መሳቱና። ሰመራ ትበሃል ኣላ ናይ ዓፋር ክልል ከተማ። ካብ ዶብ ኤርትራ 200 ኪሎ ሜትር እያ። ኣብቲ ፌስቡክ፣ ሰመራ 50 ኪሎ ሜትር እያ ዶብ ኤርትራ፣ በዚኣ ሰስቲልካ ንዓሰብ እያ ኢሎም። ሕጂ እንታይ ዘርእየካ እዚ? ነቲ ዓፋር ክልል፣ ነቲ ጂኦግራፊ፣ ነቲ ቦታ እውን ኣይርድእዎን እዮም። ፈጺሞም ኣይርድእዎን እዮም። ሕጂ ዝብሉ ዘለዉ ብዓፋር ጌርና ንኤርትራ ክንኣቱ ኢና። ኣነ ነዚኦም ምኽሪ ኣለኒ፣ ነዚኦም እቲኦም መንእሰያት ኣኮሎጉዛይኖም ዝብሉ ምሽ ኣለካ፣ IQ ናቶም ካብ ክስታይ ይሓልፍን እዩ፣ ካብ ናይ ድሙ ወይ ናይ ኣንጭዋ ይሓልፍን እዩ ናቶም IQ። ብጣዕሚ እዞም ናይ ኣኮሎጉዛይ ናይ ስራይ መንእሰያት ተጣላዕን ሓንቲ እያ እታ ኣተሓሳስቦም። ቀጻሊ ሓድሽ ሓሶት ምምሃዝ፣ ሓድሽ ሓሶት ምምሃዝ ከዓ በዚ ዘሎ ፋብሪካታት ሎሚ ሓሶታት ክንምዝ ጸገም የለን፣ ግን ዓረብ እንታይ ይብሉ? ወስል ከዛብ ዕንደል ባብ፣ ንሓሳዊ ክሳብ ባብ ኣሰንዮ ይበሃል። ሕጂ እቲ ሓሳዊ ኣብዚ ገዛ ዝገበል ኣሎ እንድሕር ኢሉካ፣ ገበል ኣሎ ዲስክ ንዓይ ዘሐጉሰኒ ንሱ እዩ። እሱ ክትገብርኦ ክስጋዕ ክንደይ ድልዋት ኢኽን? እስከ መጨረሻ። እስከ መጨረሻ። ይዛት። እስከ መወዳእታ ማለት እዩ። ኣብቲ ግዜ መወዳእታ። እስከ መወዳእታ። በፂሐያ ዝብል ግምት ኣለኒ። እዋ። እቲ ከምቲ ንዓይ ለድልየኒ ሓሲብካ ትገብረለይስ፣ ዝለድልየካ ነገር ስለ ትነግረኒ፣ ክልኣኸ ሕጉሰካ፣ ኣነስ ክገብሮ እየ ኢለ ይግምት እየ። ናለስ፣ እንታይ ፕላን ኣለኒ፣ ክገብሮ እየ እየ ኢለ ኣለኹ። ከምዚ ባህጊ ኣለኪ፣ ዕላማ ኣለኪ። ድሌት። ትፈልጣ መጨረሽታ ናተይ ዕላማ። ከምዚኣ ነይራ ትማሊ ትግራይ ትዕወት ዝነበረት ባንዴራ፣ ሕጂ ድማ ዓፋር ትዕወት ተቐይራ ኣላ ኢሎም ሰሪሖማ። That's very true, very, very true indeed. ማለት I think ዓፋር ትዕወት ድያ ክትከውን ዋላ ኣቢ ይዕወት? We'll see. We'll wait and see. እቲ ኩነታት ግን ናይ ብሓቂ መስሓቂ እዩ፣ ግን it is what it is። እቲ ዘሎ ኩነታት ናይ መወዳእታ በዚኣ ጌርና ክንሰግሮ ኢና። ዲያስፖራ ከይድካ ኣብኡ ውሕስነቶም ክተውሕሰሎም ዘይትኽእል ነገር ንዓኣቶም ኣጉል ተስፋ ሂብካ ምምፃእ ግዳይነት ምግባር እዩ። እዚ ናተይ መርገፂ እዩ። ነዚ ዘይተቐበልኩ ኣነ። ሓቂ ዶ ክንዛረብ? ብሓቂ ክንዛረብ እንድሕር ኮይና ኣብ በዓል ኤውሮጳ፣ ኣብ በዓል ኣሜሪካ ቦዲጋርድ ጌርካ ትኸይድ ኔርካ። ንኣብነት ኣብ ፍራንክፉርት ዝነበረ ናይ ወፍሪ ሰላምሲ ክሳብ ክስዕስዑ ብቦዲጋርድ ገይሮም ይስዕስዑ ነይሮም። ኣብቲ ዝነበረ ናይ ወፍሪ ሰላም በዓል ኣነ ብጠራ ብሓፈሻ እቲ ኩነታት ካብዚ ናበይ ክቕጽል ይኽእል? እታ ድራማ ኣበይ ይኸውን መወዳእታ ክንርኢ ኢና። ሓንቲ ኣዝያ ኣገዳሲት ዘረባ ኣብዚኣ ዕላል እዚኣ ክትሰምዑ ኢኹም። ኣነ ኸኣ ናተይ ርእይቶ ኣለኒ፣ ሓድሽ ሓበሬታ እውን ክህብ እየ ኣብዚኣ። ባይ ፕሮዳክት እዩ ናይቲ ፖለቲካል ሲትዌሽን እዩ። ሕጂ ክፍታሕ ተኮይኑ ናብ ቅዋም ገለ ኢልካ ካብ መጀመርያ ናብኡ ካብ ምጅማር ሲ you have to assess the threat level ማለት እዩ። ኦልሬዲ ፀገምና ኢትዮጵያ ከም ሃገር ማለት እዩ። ካልእ ፀገም የብላ። ሱዳን ኣይኮነን ፀገምና፣ ጅቡቲ ኣይኮነን ፀገምና። So excuse me፣ ካብቲ ዘረባኻ ሲ were you able to find out እቲ threat level ሲ from 1 to 10 ኣበይ ናይ ትሰርዖ ኣብዚ እዋን እዚ? It's a short question. እወ፣ thank you። ትረት ካብ ኢትዮጵያ ማለት እዩ፣ ምሽ ሪያሊስቲክ ካብኡ ከለኻ? እወ፣ ማለት ካልእ ትሬት የብልና። እንታይ ምስልካ ገሊኦም ኣለዉ ብዛ ሕጂ መፂኦም ዝዛረቡ፣ ካልእ ትሬት የብልና። ኢትዮጵያ ጥራይ እያ ትሬትና ኣባና ናይ መወዳእታ። So thank you። እዛ ሕቶ ብዛዕባ ናይ ኢትዮጵያ ጉዳይ እዩ። Elephant in the room ብምባል እዮም ዝገልፅዋ። ካብ ኢትዮጵያ ክመፅእ ዝኽእል ስግኣት ንዳንኤል ኤርትራ ከይድካ ምስ ዝተፈላለዩ ሓለፍቲ፣ ወታደራውያን ሓለፍቲ ከምኡውን መንግስታውያን ሓለፍቲ ተራኺቡ ነይሩ። ካብቶም ኩሎም ዝሰማዕካዮ ሲ ካብ ኢትዮጵያ ክመፅእ ዝኽእል ስግኣት ንኤርትራ ክንዲ ምንታይ ክበት ክህልዎ ክእል ወይ እውን ኤርትራ ብኸመይ ትዕቅኖ ኣላ? በቲ ንስኻ ዝረኣኻዮ ኸ ክንዲ ምንታይ ስግኣት ከም ዘሎን ምድላዋት ከም ዘሎን እስከ ንገረና ትብል ፅብቕቲ ሕቶ፣ እዋናዊት ሕቶ ተሓቲቱ ነይሩ። እስከ ስምዕዎ ኣብዚኣ። Thank you. Bye bye. Yeah. እወ፣ ናብ maybe ሓፃር ቀልጢፈ ክምልሳ ስለ ዝኽእል፣ ሓቅኻ elephant in the room ኢልካ፣ ቅድሚ ሕጂ ከማን ኢትዮጵያ elephant in the room ትብል ኣርቲክል ፅሒፈ ነይረ እሞ፣ እሳ እያ እታ ትቐንዲ ሕቶ። እዚኣ ከዓ በቲ በቲላ ኣይተረፈትን። ዕድል ረኺበ ከዓ ምናልባት ነቶም ዝምልከቶም ኣካልሲ ናይ ኢትዮጵያ ኣብ ክልተ ከፊልና ማለት እዩ። ካብ ወያነ ኣሎ፣ ካብቲ ፌደራል መንግስቲ ከዓ ኣሎ። እንታይ እዩ እቲ ደሰክፍ? እቲ ትረት ናቱ ሲ ኣብ ክንዲ ኣነ መሸል፣ ኣነ ከም ሲቪልያን ንኣሰስ ክገብሮ ሸጋሪ ስለ ዝኾነስ ነቶም ሓለፍቲ ነቶም ፈላጣት ባዕሎም እስከ ከመይ ዘሎ ሓፈሻዊ ገለ ኢለ ክሓትት ከለኹ እቲ ካብ ተፈላለየ ዝተዋህበኒ መልሲ ናይዚኦም ቅሰኑ ኣብ ድበፅሕዎ የብሎምን። ሰራዊት ኤርትራ ዓቕሙን ክእለቱን ናታቶምን ሰማይን መሬትን እዩ። ወያነ ተኮይኖም ኣብ ክልተ ተመቒሎም ናይ ውሽጣዊ ጉዳዮም ኣብ ሕልኽልኽ እዮም ዘለዉ። ሕጂ ካብኣቶም ቅድሚ ሕጂ ዘሰክፈና፣ ቅድሚ ዓመት እውን ባይ ዘ ወይ ናይ ፈንቅል ክበሃል ከሎ ቅሰኑ ተባሂልና ኢና ነርና፣ ትዝክርዎ ተኾንኩም። ሕጂ ከዓ ቅሰኑ እየ ሰሚዐ። ናይዚኦም ዘሰክፍ የብልኩም። ሕጂ ከማ ምስ በለ ድሓን ናይ ወያነስ ሓቅኹም፣ እቲ ናይ ፌደራል ጋቨርንመንት ኸ፣ እዚ ኩሉ ኣብይ ድብሎ ዘሎ ኸ፣ እዚ ኩሉ ኮንስፒራሲ ኸ እንታይ ክገብሩ ክእሉ ገለ ዝብል ከዓ ቁሩብ ድሓተትኮ ኸ ናታቶም ከዓ ብዓብዩ ዋላ ሓንቲ ኣብ ከምኡታት ምናልባት ሰራዊት ናቶም ገለ ገይሩ ዋላ ምስ ናትና ዝዳረግ ነገር ኣይኮነን፣ ቅሰኑ ዝብል ተደጋገመ ሰሚዐ። እቲ ሓንቲ ክገብርዋ ዝኽእሉ ግን ኣብ ሓድነትናን ገለን ኣብ ምዝራግን ብቁጠባ ዓብዮም ከዓ ስምዕዋ እዚኣ። ልዕሌና ኮይኖም ከዓ ሓደ መዓልቲ ብቴክኖሎጂን ብገለን ከይበልፁና እሞ ንድሕነትና ከየስግኡ ጥራሕ ዝብል ንሱ ንሓዋር ዝኸውን ስግኣት እዩ። ኣብዛ ሰዓት እዚኣ ግን ንሕና ናይ ውሽጢ ናይ ምዕባለናን ናይ ገለ ንገብረሉ እዋን ኢና በፂሕና እዚ ትበሃል እዚኣ ትደጋገም ሰሚዐ። ምስኣ ግን ጎና ጎና ትኸይድ ከዓ እዚ ማለት ግን ንሕና ጥራሕ ኣይኮንና ንቋፃፀሮ እንታይ ከም ዝኸውን ፅባሕ፣ it's not up to us። ንሳቶም እውን ካልእ ነገራት እውን ጂኦፖለቲክስን ደምፆን ኩነታት ተፈጢሩ ከዓ ኦፍ ኮርስ ናይ ምክልኻል ሓይልታት ኩሉ ግዜ ኣብ ተዳልዮም ዘለዉ። ግን ኣብቲ እዛ ቅሰኑ ትበሃል ሲ ቅድሚ ሕጂ ሰሚዕናያ ካብ ፕረዚደንት ኢሳያስ፣ ካብ ካልኦት እውን ሰሚዕናያ። ሕጂ ከዓ እዛ ምስ ከድኩ ብዙሕ ግዜ ሰምዓ ኣለኹ እሞ ይመልኣልና እዩ ዘብል ማለት እዩ። ስለዚ ኣይ ቲንክ ላክሊ እቲ ትረት ትብሎ ዝፀናሕካ ውርድ ኢሉ እዩ ዘሎ ማለት እዩ እዛ ሰዓት እዚኣ። እዛ ዘረባ ሰሚዕኩም ኣለኹም። ብጣዕሚ ፅብቕቲ ዘረባ፣ ናይ ብሓቂ ተዕግብ ዘረባ እያ። ምናልባት ኣብዚኣ ነዚኣ ክፋል ጥራይ እያ፣ ሓንቲ ግን ነይራ፣ ቅድሚ ሕጂ እውን ኣምፅአያ ነይራ። ኣብዚ እንተረኺበያ ክበኩም እየ። እታ ዳንኤል ዝበላ ምሳ ኣላግብ ኣቢልና ሓደ ካብቶም ኣብቲ ኮንፈረንስ ተሳቲፎም ዝነበሩ እውን፣ I don't know እንታይ ዓይነት ፖለቲካዊ ስልጣን ነይርዎ እቲ ሰብ እቲ ግን ተዛሪብዋ ነይሩ። እዚኣ ዘረባ እስከ ስምዕዋ። We have to work on two aspects mainly, peace and progress. As the beautiful show mentioned at the beginning, the youth beautiful show. We don't ኣብ ክልተ መዳያት ኣተኪርና ኢና ክንሰርሕ ዘሎና ክንምዕብል እንተኾይንና፣ ኣብ ሰላምን ምዕባለን። ከምቲ እቶም ቆልዑ ኣብ መኽፈቲ እዚ ዋዕላ ዘቕርብዎ ዝነበሩ ማለት እየ። ብዘይ ሰላም ዕቤት ክህሉ ኣይክእልን እዩ። ኲናት እንተልዩ ኩሉ እዩ ዝዓኑ። ኣብ ማዕርነትን ፍትሕን መሰረት ጌርና ኸኣ ኣብኡ ኢና ክንሰርሕ ዘሎና። ኣብዚ ዓለም ትናወጸሉ ዘላ እዋን ኤርትራ ኣብ ሰላምን ርግኣትን ብዙሕ ሰሪሓ ትሰርሕን ዘላ። እዚ ከምዚ ዓይነት ዋዕላ ድማ ንዝያዳ ሓሳባትና ክንለዋወጥን ናብ ተጨባጢ ክንቅይሮምን ኣገዳሲ እዩ። ብመልክዕ ፎርም ይኹን ካልእ ኣገባብ ክዓቢ እዩ ዘለዎ። ኣብ መንጎና ዘሎ ዝምድና ድማ ብኸምዚ ዓይነት ዋዕላታት ዝያዳ ክምዕብል ኣለዎ። ናብ ዝበረኸ ደረጃ ድማ ከሰጋግረና እዩ። So ናይ ዳኒ ካብ ኤርትራ ተመሊሶም ምስ ወጣ ባ ዝገበርዎ ኤክስቼንጅ ካልኦት ሰባት ዝሓተትዋ ብዙሕ ትሕዝቶ እንዲ ዘረ ብዙሕ ትሕዝቶን ብዙሕ ሓበሬታን ሂባትኒ። ኣነ እውን ብዛዕባ ብጣዕሚ ዓጊበ። ብዙሓት ኣብዚ ቻነል ንዳንኤል ዓድሞ ኢልኩም ሓቲትኩምኒ ነይርኩም። ተራኺብና ብቴሌፎን ዕድመ ኣቕሪበሉ ኣለኹ። ሕራይ ኢሉኒ ኣሎ። ንመኣስ መዓልቲ ምዃኑ ተረዳዲና ኣለና፣ ግን ኣብቲ ዝወዳናሉ ግዜ ሓበሬታ ክበኩም ክፍትን እየ። ስለዚ ንዳንኤል ኣብዚ ከነምፅኦ ኢና። ብዙሕ ሕቶታት ኣለና። ኣነ ብርግፅ ከም ትፈልጥዎ ንስኻትኩም እውን ሕቶታት ተለኩም ብዋትሳፕ ክሰዱለይ ትኽእሉ ወይ እውን ደሓን ግዜ ክበኩም እየ። ዝኾነ ፖስተር ገይረ ሕቶታት ተለኩም እውን ኣብኡ ግደፉ ክብለኩም እየ። ናብኡ ክትሓትሉ ትኽእሉ። ዝያዳ ናብ ቁጠባ እንታይ ክንገብር ንኽእል ናብ ዝብል ኣተኪርና ድማ ክንገብር ኢና። ናይ ሎሚ ቅድሚ መወዳኢ እዚኣ ቪድዮ እስከ ስምዕዋ፣ ፅብቕቲ መወዳኢት ክትኮነኩም ትኽእል እያ። ብሰለስተ ቃላት ክገልጽ። መጀመርታ ብሓላፍነታዊ ክገልጾ ደስ ምበለኒ። ምክንያቱ ብዙሓት ዓበይቲ ክኾኑ ይኽእሉ፣ ዋላ እውን ንኣሽቱ ምስ ናተይ ክሊ ዕድመ ዘለዉ ኣሕዋት ንስድሮኦም ንምእላይ ትምህርቲ ቋሪጾም ኣብ ስራሕ ዝተዋፈሩ ኣለዉ። እዚኦም ከዓ ሓላፍነት ብዛዕባ ገዛ ርእሲ ናይ ስድሮኦምን ናይ ኣባላት ስድራ ቤቶምን ስለ ዘገድሶም እዩ ማለት እዩ። ካልኣይ ተበጃዊ ምበልክዎ፣ እሱ ንዕኡ ዝገልጽ ቃል እዩ። ምክንያቱ ድሌታቱ ቀቢሩ ነቶም ብድሕሪት ዝገደፎም ስድርኡ ንምስሳይ ሕልሚ ቀቲሉ ንዕኦም ዝብጆ እዩ ማለት እዩ። ሳልሳይ ከዓ ሓላይ እዩ። በቃ ንሓፍቱ፣ ነዲኡ፣ ንዝተፈላለዩ ኣብ ከባቢ ናይ ብሓቂ ዝግፍለጠኪ ዘርከበ ነቲ ኤርትራዊ ወዲ ተባዕታይ መንእሰይ ዘዳኽም፣ ዝፀርፍ፣ ዝዝልፍ ኢኻ ትሰምዕ። ኣብ ከምኡ ዓይነት ዘበና ነበርና ከለና ንሓድሕድና ክንመጓጎስ ተኽኢልና ድማ ናይ ብሓቂ ክብሪ ይሃብኪ። ብጣዕሚ ፅቡቕ ዝኾነ ዘረባ ሰሚዐ። ለንቀነ ዝወፀት ቪድዮ ብኣ ገይረ ንዓ እናረኣና ክንውድእ ንኽእል እዛ ቪድዮ እዚኣ። እዚኣ ትሪእዋ ዘለኹም ኤምባሲ ናይ ቱርኪ ዘውፅኣ ከተማ ኣስመራ ዝገልፅ እዩ። ሓደ ሓደ ግዜ ኣስመራ ጽባቐ ናታ ብጽቡቕ እውን ስለ ዘይትሰኣል ዘላ፣ ብጽቡቕ ዝተሰኣለ ስእልታት ስለ ዘይመጸና ዘሎ እምበር፣ the city still has beauty። ናይ ብሓቂ ጽባቐ ከም ዘለዋ ኢና ንርኢ ዘለና። I really hope ኤርትራ ንእሽተይ ነገር፣ ንኣሽቱ ነገራት ጥራይ ለውጢ ዘድልያ፣ ብፍላይ እቲ ከተማታት እየ ዝብለኩም፣ ትካላት ትሕተ ቅርጺ ዝግበር ዘሎ ኩሉ ብጽቡቕ እዩ ዝኸይድ ዘሎ፣ ግን እቲ ከተማ ንኣሽቱ ንኣሽቱ ጽገናታት ተጌርካሉ፣ እዚ ኩሉ ሚልዮናት፣ ቢልዮናትን ሚልዮናትን ገይሮም ኣብ ኢትዮጵያ ገይሮሞ ዘለዎ ዘብለጭልጭ ብቐሊሉ ክበጽሕ ዝኽእል እዩ። እዚ ምስቲ ዝማዕበለ ከተማታት ናይ ቱሪስት ሰንተር ዝኾነ ናይ ስፔን፣ ናይ ጥልያን፣ ናይ ኤውሮጳ ከተማታት ዝወዳደር ከተማ ኢና ንርኢ ዘለና። All we need is very small investment ንዝተወሰነ ግዜ። And I hope በዚ መልክዕ ጌርና ድማ እታ ሃገርና ናብ ዝለዓለ ደረጃ ክትበጽሕ 2025 I am rooting ይብሉ። ኣነ ካብ ልበይ ኤርትራ ናብ ዝበለጸ ነገር ክትከይድ ስጉምቲ ትወስደሉን ዓበይቲ ነገራት ዝፍጸመሉ ዓመት ክኾነና ተስፋ ይገብር። ናተይ ትሕዝቶ ድማ ንዕኡ ክሕግዝ ዝኽእል ኤርትራዊ ናብኡ ገጹ ንከቕንዕ ከተባብዕ ዝኽእል እዩ ዝበልክዎ ትሕዝቶታት እየ ከቕርብ ዝፍትን። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ እናበልኩ ምስዚኣ ጥዕምቲ ደርፊ ናይ ኣሮን ክገድፈኩም። ኣየ መንእሰይ ኣስተውዕለሉ፣ እዋን ኣኺሉ ተስተብህለሉ። ኣለዉ ቅድሜኻ ገስገስቲ ዝመስሉ፣ ልዋም ለይቲ ዝኸልቁ ሰብ መሰል ተዃሉ። ሃሪፍ